سلامن طعنان نخلهم تختاتلتي يخون اندابلكو ناوناي لما عنت مدبي كاتو امناي لما عنتي مدبي كم تلمود نعهم نتختاتلتي يمهريو إلى حسبكو مدب حيزلكم مسئلخو ناي لما عنتي مدبي زلعلو أبوان صوتا وركب متلو كيدخمة ننوح دقائق داويلو نخصن نحز حجزو 4 بقليلو أبجزانا نرخبهم عينت مجبتات كنرينا إذن كاتيلا زحبرلكم 4 مجبتات بقليلو نرخبهم كوينو جنا نمتلو أبوان صوتا وركب كم حسين أتريرهم صوتا وركب نخنفتم زحجزنا أيام إنمن يوم كما إناخا كنت كاملهم زبل حساب أسفح بيلا هنرينا اسكاب نمدبي فتسامة حابيركم نصنحو نزي channel حدش تزخونكم سبسكرايب بمقبارن نتانا يدو الملكت حانت شعب بمكان استفلاليو ناي صوتا وركب ناي تعنا كمون ناي حدارن ناي فقرن هيوت information ترخبلو channel سدرا نختكونو بخبرن حتد مدبنا نبزحات بصيحو بزحات حواتنا تمهرتي نخوصدلو لايك جيركم جمرو سدران زخونكم اني ندامسكنكو نام مدبي كملس كم زفلت ابدأ كتبعتيو كابزقاتمو 3 عينت ناي صوتا وركب سنفت اتحاده متلو دو ناي زمبالن قلتيفو ناي مودا صقمن يو صوتا وركب ناي مفصام دليت اندهالوكم متلوهم دو زي بلالكم دو يلون قلتيفو زورقكم دق تبعتيو ኣለኹም እዚ ካብ ናይ ጾታ ውርክብ ስንፈት እቲ ሓደ ዓይነት እዩ እዘን ቀፂልና ንሪኤን ምግብታት መትለኹም ደው ንኽብልን ንነዊሕ ደቃይቕ ደው ኢሉ ስርሑ ብዝግባእ ንኽሰርሕን ከምኡ እውን ካብዚ ብተወሳኺ ቀልጢፍኩም ንኸይተፍስሱን ናይ ጾታ ውርክብ ስምዒትኩም እንተሞይትኩም እውን سمعتكم زلعلو عينت مجبتات يوم قدمي نابتن مجبتات متاوي جنا أبناء صوتا وركب هيوتكم كبير صعبين كبتصح زخيل نبزحات سباتون زجود زلو حدا نجرلو إذا دما تنشن ويدما چنقت نبلويو فلما الناس نجر زون كتطفئوا لكم استفلاليو ناي سراح ناي حدار ناي نبرا ناي سدرا كوتاس استفلاليو تنشن چنقت كهلوكم يخيليو ناب صوتا وركب سنفت كأتوكم سلازخيل كابتن شن ጭንቀት ክትርሕቁ ኣለኩም ነዚለ ናብ ተቀዳማይ ምግቢ ከኣቱን ተለኹ እቲ ቀዳማይ ንሪኦ ጻዕዳ ሽጉርቲ እዩ ጻዕዳ ሽጉርቲ ናይ ወዲ ናይ ቴስቴስትሮን በዝሒ ንምውሳኽ ካብ ዝጠቕሙ ዓይነታት ምግቢ እቲ ሓደ እዩ ብፍላይ ደቂ ተባዕትዮ ጻዕዳ ሽጉርቲ ንጾታዊ ርክብ ዘለዎ ጥቕሚ ብዘይ ምፍላጥ ብዙሕ ኣይተጥቀሙሉን كم زفلت نايدك تبعتيو نايشوتا وركب ملو عقمي زفلفل كاب تستوستيرون هرمونيو ناي تستوستيرون هرمون بزح موسخ أبوان صوتا وركب عقمي نخهلونا زجبريو مثلنا كالتفو دو نخبلن داويلو ننوح دقائق نخص أنهن ناي تستوستيرون هرمون ببزحي كفلفل اللو تستوستيرون هرمون ببزحي نخفلفل دما سعدا شغورتي لعل إجام زلوويو كابز بتوساهي سعدا شغورتي مزوار دم بلعل متن نخبزح زتقميو كم زفلت دما متلو دو زبل داويلو سرحو نخسرح كابز قبرو نقرات دما اخول دم نام متلو انت بزحيو اخول دم نخبزحو بلوص زخونه مزوار دم كهلو اللوو نايدم مزوار بلوص نخون دما سعدا شغورتي بلعل اجام زلوو ايو سلازخونه اتقداماي متلو كم حاسين زترر ويدما زتنكر بصوتاو ركب جغانو نختكونو زغبركم دما سعدا شغورتي سلازخونه ኣብ ሕድሕድ ምግብኹም እንዳተጠቀምኩም ክትበልዑ ኣለኩም ጻዕዳ ሽጉርቲ ንደቂ ተባዕትዮ ጥራሕ ዘይኮነስ ንደቂ ኣንስትዮ እውን ጥቕሚ ኣለዎ እዚ ድማ ብልዕትኽን ንኸይደርቕ ራሕሲ ንኸፍልፍል ዝሕግዘክን እዩ ከም ዝፍለጥ ሓንቲ ጓል ኣንስተይቲ ንጾታዊ ርክብ ድልውቲ ክትከውን እንተላ ብልዕታ ራሕሲ የፍልፍል እዩ እዚ ዝኸውን ድማ መትሎ ናብ ብልዕተን ክኣቱ እንተሎ ቃንዛ ንኸይስምዐክን ንምክልኻል እዩ ቃንዛ እንተዚሃልዩ ድማ ዕግበት ኣሎ ብልዕትኽን እንተነቂጹ ጾታዊ ርክብኩም ቃንዛ ዝመልኦ እዩ ዝኸውን ቃንዛ እንተሃልዩ ድማ ዕግበት ዘይሕሰብ እዩ ዝኸውን ስለዝኾነ ጻዕዳ ሽጉርቲ ብእኹል በዝሒ ኣብ ሕድሕድ ምግብታትኩም እንዳኣተኹም ክትበልዑ ኣለኩም ኣብ መበል ካልኣይ ንሪኦ ንመትሎ ከም ሓፂን ዘትርር ምግቢ ድማ ቀይሕ ሽጉርቲ እዩ ቀይሕ ሽጉርቲ እውን ልክዕ ከም ጻዕዳ ሽጉርቲ ንናይ መትሎ ጥንካረን ትረትን ኣገዳሲ እዩ ቀይሕ ሽጉርቲ ስርሑ እንታይ እዩ ልብና ብዝግባእ ደም ንኽዝርግሕ ንምግባር እዩ ቅድም ኢለ ከም ዝሓበርኩልኩም እውን መትሎ ደው ዝብልን ንነዊሕ ደቃይቕ ክጸንሕ ዝኽእልን እኹል ደም ናብኡ ክበጽሕ እንተሎ እዩ እኹል ደም ንኽበጽሖ ድማ ልቢ
ስርሑ ብዝግባእ ክሰርሕ ኣለዎ። ነዚ ድማ ቀይሕ ሽጉርቲ ብእኹል በዝሒ ክትበልዑ ኣለኩም። ስለዝኾነ ኣብ ናይ ምትለኹም ትረት ጥንካረ ኣገዳሲ ዝኾነ ምግቢ ቀይሕ ሽጉርቲ ስለዝኾነ ብዝግባእ ተጠቐምሉ። ኣብ መበል ሳልሳይ ንሪኦ ንመትሎ ከም ሓፂን ዘትርሮ ዘጥንክሮ ንነዊሕ ደቓይቕ ደው ኣቢሉ ዘጽንሖ ኣራንሺ እዩ። ኣራንሺ ብቐሊሉ ኣብ ቀረባና ንረኽቦ እዩ። ንናይ መትሎ ጥዕናን ትረትን ኣገዳሲ ዝኾነ ፍሩት እዩ። ኣራንሺ ኣብ ውሽጡ ናይትሪክ ኦክሳይድ ኣለዎ። እዚ ናይትሪክ ኦክሳይድ ናብ መትሎኹም እኹል ደም ንኽበጽሕ ይሕግዝ እዩ። ደቂ ተባዕትዮ እኹል በዝሒ ኣራንሺ ኣብዚሕኩም እንተበሊዕኩም ኣብ ውሽጥኩም ዝህልው ናይ ናይትሪክ ኦክሳይድ ይውስኽ እዩ። እዚ ድማ እኹል ደም ናብ መትሎኹም ንኽበጽሕ ይሕግዘኩም እዩ። እዚ እንተኾይኑ ድማ መትሎኹም ደው ንኽብልን ንንውሕ ዝበለ ደቓይቕ ስርሑ ብዝግባእ ንኽሰርሕን ዝሕግዘኩም እቲ ሳልሳይ ዓይነት ምግቢ ስለዝኾነ ኣራንሺ እውን ብዝግባእ ኣብ መዓልታዊ ምግብታትኩም ከይፈለኹም ክትምገብዎ ኣለኩም። ኣብ መበል ራብዓይን ናይ መወዳእታ ንሪኦ ብቐሊሉ ኣብ ከባቢና ክንረኽቦ ንኽእል ንናይ መትሎ ጥዕና ኣገዳሲ ዝኾነ መትሎና ብዝግባእ ኢሬክት ክገብር ንውሕ ንዝበለ ደቓይቕ እውን ደው ኢሉ ስርሑ ብዝግባእ ንኽሰርሕ ዝሕግዘና ድማ ጉዕ እዩ። ጉዕ እውን ከምተን ቅድም ኢለ ዝሓበርክወን ጻዕዳ ሽጉርቲ፣ ቀይሕ ሽጉርትን ከምኡ እውን ኣራንሽን ምዝውዋር ደምና ብሉጽ ንኽኸውን ዝሕግዝ እዩ። ብፍላይ ድማ ናይ ጉዕ ፍልይ ዘብሎ ንብለድ ሴላትና ብምጽራይ ንኸይጉድኡ ብምሕላውን ንኽሰፍሑን ብምግባርን እኹል ደም ኣብ ሰውነትና ንኽንቀሳቐስ ይገብር እዩ። እኹል ደም ኣብ ሰውነትና እንተሃልዩ ድማ መትሎና እኹል በዝሒ ደም ይበጽሖ እዩ። ከምቲ ቅድም ኢለ ዝሓበርክዎ ድማ እኹል ደም ንመትሎና እንተበጽሒዎ ልክዕ ከም ሓፂን ንኽተርር ንኽጥንክር ብምግባር ብዝግባእ ስርሑ ንነዊሕ ደቓይቕ ንኽሰርሕ ዝገብር እዩ። ስለዝኾነ ንጉዕ እውን ብዝግባእ ንኽጥቀምሉ ክሕብረልኩም ይደሊ። እዘን 4 ኣገደስቲ ምግብታት ኣብ ናይ መዓልታዊ ኣመጋግባኹም ብዘይምፍላይ ናይ ጾታዊ ርክብ ዓቕምኹም ብዕጽፊ ክተውስኹ ትኽእሉ ኢኹም። ብፍላይ ድማ ምስ በዓልቲ ቤትካ ምስ ኣፍቃሪትካ ጾታዊ ርክብ ንምፍጻም ድሌት እንዳሃለወካ መትሎኻ ዘይለዓል ደው ዘይብል ከምኡውን ንነዊሕ ደቓይቕ ዘይጸንሕን እንተኾይኑ እዘን 4 ምግብታት ብዝግባእ ብምብላዕ ኣብ መዓልታዊ ናይ ምግቢ ስርዓትካ ማለት እውን ኣብ ናይ መዓልታዊ ኣመጋግባኻ ብዘይምፍላይ መትሎኻ ከም ሓፂን ክተትርር ትኽእል ኢኻ። ነዚ እንተጌርኩም ብሉጽ ኣዕጋባይ ተናፋቒ ጾታዊ ርክብ ምስ ኣፍቃሪትኩም ወይ ድማ ምስ በዓልቲ ቤትኩም ከተሕልፉ ትኽእሉ ኢኹም። ብሉጽ ተናፋቓይ ጾታዊ ርክብ ኣብ ሓዳርን ኣብ ፍቕሪ ህይወትኩምን እንተሃልዩ ድማ ናይ ፍቕርን ናይ ሓዳር ህይወትኩምን ምክብባር ምንፍፋቕ ምትሕልላይ ዝመልኦ እዩ ዝኸውን። ስለዝኾነ እዘን 4 ምግብታት ንኽትጥቀሙለን እንዳሓበርኩ ናይ ለማዓንቲ መደበይ በዚ ክዛዝም ካብ ናይ ለማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር። ነዚ ቻነል ሓድሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካን ዝተፈላለዩ ናይ ጾታዊ ርክብ ናይ ጥዕና ከምኡውን ናይ ሓዳርን ናይ ፍቕርን ህይወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑን ከተተባብዑናን ብኽብሪ ንሓትት። መደብና ናብ ብዙሓት ኣሕዋትና በፂሑ ብዙሓት ኣሕዋትና ትምህርቲ ንኽወስድሉ ላይክ ሼር ምግባርኩም ኣይትረስዑ። ሓሳብ ርእቶኹም ንቻነልናን ንመደብናን ንምዕባይ ስለ ዝሕግዘና ሓሳብ ርእቶኹም ብኮሜንት ተብጽሑና። ብኻሊ መደብ ብኻሊ ሓሳብ እስካብ ንራኸብ ሰላምን ጥዕናን ንኹላትና የቐኒየለይ።